سلام امنا لمدام نابط عام زرارب زلو إيرترا جيرات تبهل زلا دردر ኤርትራን ኢትዮጵያን ጠቅላይ ሚኒስትር አብይ አህመድን ፕሬዝዳንት ኢሳያስ አፈወርቂን كمون أمرار حتقرأ بزعب هاللو كنتات ملسن هاوي يمزركبو زحجي زمصنا خوينات افت زحلف خوينات زبلص تدالينا خنمكتل نخل أزي من كالتون حدش حبريتات يزلكم قريب لو كسامو داتا فيديو زحبركم نصنح كلنا لايكم قارن جمرو نقصل الشيف تاتاتلتي قدام فيديو مالتي يرمي حساب زي الساعات مالتي بزعب بريزيدنت سفركم كومون تقلاي منيستر ابي احمد قدم حزي اب سعودي عربيا زغبر وسمم بزي الساعات استفلالو حبريتات انداوت يوم دركب زلو مالتي سكيب زعب وحرحر ነገር እናውደና ይዘሎ ኤርትራን ኢትዮጵያን ጠቅላይ ሚኒስትር አብይ አህመድን ፕሬዝዳንት ኢሳያስ አፈወርቂን አብ ስዑድ አረቢያ ቀድሚ 6 ዓመት ዝተፈራረሙ ውዕል of the peace agreement between the president of Eritrea and the prime minister of Ethiopia is indeed an historic event. ሎሚ ኢትዮ ፎረም ከምዚሉ አውጪወሎ እስክንስማዕያ አሰብን ብቻ ሳይሆን ተጨማሪ ግዛቶችንም ለኤርትራ እንዲሰጡ ያደርጋል የሚባልለትን ስምምነት ያለማመንታት ተቀበላለሁ እያሉ የተናገሩትና ያስነገሩት አብይ በአረቦች እጅ ተይዘው በጅዳ ከተማ መስከረም 6 2011 ዓ.ም ከፈረሙት ውል እንነሳ። በዚያ የተባበሩት መንግስታት ዋና ጸሐፊ አንቶኒዮ ጉተሬስ ባሉበት የፈረሙት ሰነድ የአልጀርስን ስምምነት ተግባራዊ ያደርጋል የሚል ድንጋጌ በአራተኛው አንቀጽ ላይ አስቀምጧል። The signature of the peace agreement between the president of Eritrea and the prime minister of Ethiopia is indeed an historic event. The peace deal between Ethiopia and Eritrea was the second major step in peace talks between the once warring neighbors. This Sunday, the two leaders signed the deal, brokered by Saudi Arabia. ኢሳያስና አብይ ከሳውዲ ነገስታት የውሻ ሰንሰለት የሚያካክል የወርቅ ሜዳሊያ ተጠልቆላቸው በጅዳ ከተማ የፈረሙት ስምምነት በዚህ በምስሉ ላይ እንደሚታየው የአልጀርስን ስምምነት መተግበር የሚለው አንዱ ግዴታቸው እንደሆነ ተዋውለዋል። እምባር ከም ዝሰማዕኩም ሞዩ አንቶኒዮ ጉተሬዝ ዋና ጸሐፊ ውድብ ሕብራት ሃገራት እዩ ኣብ ስዑዲያ ንሱውን ተረኺቡ ነይሩ። እዚ ታሪካዊ ኢቨንት ብምባል ድማ አሞንጎ ፕሬዝዳንት ኢሳያስን ጠቅላይ ሚኒስትር አብይ አህመድን ዝተፈረመ ውዕል እዩ ዝዛረብ ዘሎ ሰላማዊ ዝሆነ ውዕል እሱ ድማ ካብተን ውዕላት መበል ራብዓይቲ ተጻሒፋ ዘላ በአልጀርስ ውዕል ስምምዕ መሰረት ዶባት ክሕንጸጽ ዝብል እዩ ነይሩ ይባሃላሉ። ሎምሎግምን አብይ አህመድ ምልስ ኢሉ ኢትዮጵያ ባሕሪ ክትስእን ዝተገበረትሉ ኩነታት ከመይ ከም ዝኾነ ደልያ ይራኸብኩዎን ኢሉ ድማ ክሕሱ ጀሚሩሎ። ኢትዮጵያን የቀይ ባህር አክሰስ የፈጣው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም። አሁን የደረሰን ሰበር ዜና አለ። የኢትዮጵያ መንግስት የአልጀርሱን ስምምነትና የድንበር ኮሚሽን ውሳኔ ሙሉ ለሙሉ ተቀብለው ተግባራዊ ለማድረግ የወሰነና ተግባራዊነቱ ያለማመንታት በቁርጠኝነት የሚሰራ መሆኑን ለመግለጽ ይፈልጋል። ኢትዮጵያን ከቀይ ባህር ያስወጣውን ውሳኔ ማን ወሰነው የሚለውን ጥያቄ የሚጠይቁትም ሆነ የአልጀርሱን ስምምነት ሙሉ በሙሉ ለመተግበር ተስማምተናል የሚለውን መግለጫ ጽፈው ያስነበቡት አንድ ሰው ናቸው። የፎረም አብዛ ሐበሩ ሐበሬታ ድማ ናይ አልጀርስ ውዕል ስምምዕ ክቅበሌ ክፍጽሜ ኢልካ ተዛሪብካ ስለዘለኻ እስኻ ባዕልኻ ኢትዮጵያ ባሕሪ ክትስእን ዝገበርካ እኳ ደኣ ባሕሪ ጥራይ ዘይኮነስ ኣብ ዶብ ኢትዮጵያን ዶብ ትግራይ ዶብ ኤርትራን ዘሎ ዝተፈላለየ ዘጨቃጨቁ ቦታታት ዋላ ንኤርትራ ክሕንጸጽ ኤርትራ ክትወስዶ ኢልካ ፈሪምካ ዘለኻ ንስኻ ኢኻ ኢሎም ጽወሎ ብዝኾነ ግን ኣብቲ ናይ ብስዑዲ ዝግበር ዝነበረ ወይ ከአተገሩ ዝነበረ ውዕል እንታይ እዩ ንዝብል ነገር ሎሚ በጫቅ ኢሉ ወፂሎ በዛ ፕሬዝዳንት ኢሳያስ ንሃገር ኤርትራ ወኪሉ ኣብ ቀድሚ ዓለም ኣብ ስዑዲ ኣብ ቀድሚ አንቶኒዮ ጉተሬዝ ወኪል ጥራይ ዘይኮነስ ዋና ጸሐፊ ውድብ ሕብራት ሃገራት
ዝተፈረመ ፊርማ እሺ ፍታታት ተልቲ ከም ትሰምዑ ዘለኹም ማለት እዩ ኣስታት ቅድሚ 6 ዓመታት ተገይሩ ነበረ ስምምዕ ጠቅላይ ሚኒስትር አብይ አሕመድ ከምኡና ፕሬዚደንት ኢሳያስ አፈወርቂ ናብ ስዑድ ዝገበርዎ ክሳብ ሕዚ ብዛዕባ ዝፍለጥ ብዙሕ ነገር ኣይነበረን በዝሎም ዕለት ወፂን ከም ትሪእዎ ዘለኹም ማለት እዩ ብዛዕባ ዶባትን ብዝተፈላለዩ ከም ዝነበረን እዩ ዝሕበር ዘሎ እሺ ካብዚ መወፃር ማለት እዩ እስኪ ብዛዕባ ህልው ኩነታት ትግራይ ማለት እዩ ኣብ ዝተፈላለዩ መልስታት እንዳተባብኡ እዮም ዝርከብ ዘሎ ካብኣቶም ሓደ ድማ ጀነራል ፍስሓ ማንጁስ ማለት እዩ በዝሎም ዕለት ብዝተፈላለዩ ምስ ህልው ኩነታት ዝተተሓዘ መልሲ እንዳሃበ እዩ ዝርከብ ዘሎ ዝሕጂ ዝመፀና ኩናት ካብቲ ዝሓለፈ ኩናት ብዝበለፀ ተዳሊና ክንምክተሉ ንኽእል ወታደራዊ ሳይነስን ጥበብን ስለ ዘድሊ እዚኦም እውን ኣብ ምጥንቃቅን ኣብ መስርሕን ስለ ዘለዉ ክነገልብቶም ኢና ዓላምኡ እውን ውግእ ምቕራይ እንተጋጢሙ ንምስዓር ሻዕ ዝኾነ ካብዚ ቀፂሎም ዝቐርዩ ምናልባት ናይ ሰራዊት ተጠቃምነትና ሕገ ደንብና ናብ ምስትኽኻል ኣብዞም ከምዚኦም ዝበሉ ተፀሚድና ንሰርሕ ኣለና ኣብ ቀረባ ግዜ ከዓነ ብሓባር ኮይና ንተግባራውነቶም ንሰርሖምን ንቀሳቀሰሎም ስለ ዝኾነ መላእ ናይ ፀጥታ ሓይልታትን ብፍላይ ከዓ ሰራዊትናን ነዚኦም ግምት ኣእትዩ ዝወሃቦም መምርሕን ድልውነትን ብቐፃልነት በብደረጃ ዘሎ መራርሓ ክሰርሕ ብዚ ኣጋጣሚ እዚ መልእኽተይ ክሕልፍ ይደሊ ንኩሎም ናይ ፀጥታ ኣካላት እውን ትሕጂ መፀና ዝብል ዘሎን ብፍላይ ከዓነ ብዝተፈላለየ መንገዲ ፀጥታና ንምዝራግ ኣብ ፈቅዶ ከተማታት ዓመፅ ንምግባር ዝተፈላለዩ ቡምባታት ንምድብራይ ዝተፈላለዩ ናይ ራዕድን ሽበራን ንምስራሕ ዝግበር ዘሎ ሸርሒ ተላኣኽቲ ዝኾኑ ናህና ወገናት ዝሰርሕዎ ሸርሒ ንምፍሳል ናይ ኩሉ ህዝቢ ናይ ኩሉ ናይ ፀጥታ መዋቅር ናይ ኩልና ኣመራርሓ ስለ ዝኾነ ሸለል እናበልና እንሕልፎም ጉዳያት ክኾኑ የብሎምን ናይ ኩልና ኣመራርሓ ስለ ዝኾነ ሸለል እናበልና እንሕልፎም ጉዳያት ክኾኑ የብሎምን ነዚኦም ኣጠናኺርና እንተምኪናዮም እቶም ዝፍክሩን እቶም ዘሽልሉን ዘለዉ ከዓነ ብዘጋጣሚ እዚ ማሕበሮም ክእርነው ሓሳቦም ካብቲ ዝሓሰብዎ ትልምት ክእርነውን ክምከሩ እንተኮይኖም ናይ ህዝብና ሓድነትን ናይ ሰራዊትና ጥምረትን ናይ ኩሉ ፀጥታ ድምር ውፅኢትን ዘምፅኦ ውፅኢት ስለ ዝኾነ ንስኹም ዘረኣኹሞ ብፍላይ ከዓ 15 ዘረኣኹሞ ስልጠና ኣብ ኩሉ ዘለኹም ኣሃታት እውን እዚ ናትኩም ስራሕ ወሲድኩም መፂኡ ፀላእ መፀ ብዝበለ ክተት ናበልካ ዘይኮነስ ከምዚ ዝበለ ስርዓት ኣለዎ ስርዓት ዝፈልጥ ወታደራዊ ሳይንስ ጥበብን ዝጭብጥ ዝፈልጥ ሓይሊ ኣብ ኩሉ ከድለየና እዩ ከም ህዝብን ከም ሰራዊትን ንዝመፀና ክንምክት ተኮይና ንሕና ታሪክና እውን ዝገልፆ ወራሪ ተንኳሲ ሰላም ዘራጊ ዝኾነ ህዝቢ የብልናን ዝኾነ ሓይሊ የብልናን ዝመፀና ምምካትና ንፍለጥ ዝመፀና ንክንምክት ከዓ እዚ ከምዚኦም ዝበሉ ስልጠናታት ኣጠናኺርና ከም ህዝቢ ክንከይድ ዓርሰ ምክልኻል ክንዕቢ ሲቪል ዲፈንስ እውን እንተኾነ ክህልወና ኣብ ኩሉ ክንፅዕር ኣለና እዚ ውግእ ንምቕራይ እንተመፂኡ ከዓ ክሰራ ንምቕናት ስለ ዝኾነ ስለዚ ሕጂ እውን እንተኾነ እቶም ዘለውና ኢኮኖሚያዊን ካሊእ ፖለቲካዊ ቅልውላውነትን ንሸግሮም ኢና ዘለና ንሸግሮም ዘለና ከዓነ ኣብ ሕትኽትኹን ኣብ ንእሽተይ ነገራትን ጥራሕ ዘይኮነስ ብስትራተጂ ደረጃ ክንሓስብ ፖሊሲ ክንውፅእ ክንቀርፅ ከም ኣመራርሓን ከም ናይ ሰራዊት ኣመራርሓን ከም ክልልና ኣመራርሓን ኩሎም ዓቕምታትና ጠሚርና ንቐፃሊ ካብቲ ዘሎ ፅልምትምትን ከመይ ኢና ንወፅእ ካብዚ ነገር እዚ ዝብል ኩሉ ዘጨንቆ ትግራዋይ ሕጂ ይበርህ ዘሎ እምበር ፅልምት ዘሎ ገይሩ ዝሓስብ እንተሃልዩ ኣብቲ ፅልምትምት ኣቲና ኣብኡ ክሽከን ዝሓስብ እንተዘይኮይኑ ካብዚ ፀልማት እዚ ንክንወፅእ ዘኽእለና ኩሉ ከም ተጋሩን ከም ኣመራርሓን ብፍላይ ከዓ ፀጥታ ሓይልታት ንገብሮ ዘለና ፃዕሪ ቀፃሊ ውፅኢት ናርኣኹም ክትከዱ ኢኹም ትሕዚ ዝገበርኩሞ እውን ናይዚ ኣካል ስለ ዝኾነ ኩልና ኣብ ህላወ ትግራይ ክንሰምር ኩልና ዓቕሚ ክንፈጥር ክንፅዕር ኣለና እምበር ሕጂ ኣብ ካሊእ ዕንክልልን ቁልላውን ዘእትወና ነገር ነተጋሩ ዘድሊ ኣይኮነን ክንሰምር ሓደ ክንከውን ሓደነትና ክነጠንክር ተኮይና ከምዚኦም ዝበሉ ውፅኢት ዘምፅኡ ስራሕቲ ክንሰርሕን ንዝመፀና መኸተ ክነምክን ዘኽእል ዓቕምን ክንፈጥር ክንክእል ዘግብር ዓቕሚ ክንፈጥር
ሙሉእ ምድለዋት ኮን ዘለና ክትገልጸልኩም ይፈቱ ሽፍታት ተታተልቲ ናፍቲ ናይ መወዳእታ ሓበሬታና ክንሰግር ከለና ዝመሓራ ሚድያ ከምቲ ዝፍለጥ ማለት እዩ ፕሬዚዳንት ኢሳያስ አፈወርቂ ናብ ስዑዲ ናብ ዝተፈላለዩ ሃገራት ይገይሽ ከም ዘሎ ዝፍለጥ ኮይኑ ማለት እዩ በዚ ሎም ዓለት ከዓ ካብቶም ዝገይሸለን ሓንቲ ሃገር ዝኾነ ስዑዲ ማለት እዩ ሓድሽ ነገር ተፀበዩ ከባቢ እንዳበለት እያ ትርከብ ዘላ ከምኡ ድማ ዝተፈላለዩ ድርድራትን ከም ዝገበሩ እዩ ዝሕበር ዘሎ ኣብዚ ሰዓት ማለት እዩ እንታይ እዩ ሓድሽ ነገር እኒአ ዝብል እስኪ ቀፂልና ንስማዮ ኣብ ኤርትራ ከተካየድ ምዃና ይግለጽ ኣሎ ስዑድ ዓረብ ከምቲ ኢሜሬት ኣብ ዞባ ቀርኒ ኣፍሪቃ ተካይዶ ዘላ ወፍረ ናይ ገዛ ርእሳ ስጉምቲ ብምውሳድ ክሰርሕ ምዃና ተገሊጹ እዚ ዝተሓበረ ድሕሪ ናይ ፕሬዚደንት ኢሳያስ አፈወርቂ መገሻ ናብ ስዑድ ዓረብ ከም ዝኾነ ዝግለጽ ኮይኑ ናብ ኤርትራ ብምምጻእ ኣብ ወደባት ኤርትራ ወፍረ ከካይዱ ምዃኖም ኣብ ዝግለጸሉ ዘሎ እዋን እዩ ሬድሲ ሆራልድ ከም ዝገለጸቶ ናይ ስዑድ ዓረብ ተበግሶ ኣብ ቀርኒ ኣፍሪቃ ብቐንዶ ኣብ ናይ ኤርትራ ወደባት ዘተኮረ ምዃኑን ብፍላይ ኣብ ወደብ ዓሰብ ክካየድ ዝኽእል ወተሃደራዊ ንግዳዊ መደበራት ልዑል ኣቓልቦ ከም ዘለዎ ትገልጽ ኣብ መንጎ ሕብረት መሬት ዓረብን ስዑድ ዓረብን ብዘሎ ኩሉ ዓይነታዊ ውድድራት ዞባ ቀርኒ ኣፍሪቃ ኣብ ክልተ ዝኣፉ መላጽኣት ከም ዘሎ ዝገልጹ ወገናት ሃገራት ቀርኒ ኣፍሪቃ ነተን ሃገራት ኣብ ከንዲ ብኩናት ብልምዓት ከወዳድራ ክገብርወን ከም ዝግባእ ተገሊጹ ኤምሬት ዓረብ ኣብ ሱዳን ዘሎ ኩናት ቀንዲ ተሓታቲት ኮይና ተቐርብ ብምህላዋ ኣብ መንጎ ኤርትራን ኢትዮጵያን ክባራዕ ንዝኽእል ኩናት እውን ደፋእ ሃይሊ ከም ዘለዎን ምስ ኢትዮጵያ ቀጥታዊ ርክባት ብምግባር ትሰርሕ ከም ዘለዎን እቶም ወገናት ይኸሱ ስዑድ ዓረብ ብወገና ምስ ኤርትራ ዝሓሸ ዝምድናታት ብምግባር ብፍላይ ኣብ ወደብ ዓሰብ ቢልዮናት ወፍረ ብምግባር ኣብ ከባቢ ቀርኒ ኣፍሪቃ ለውጢ ክፈጥር ዝኽእል ፕሮጀክት ክሰርሕ ምዃና ክግለጽ ቀኒ እዩ እዚ ከምዚ ኢሉ እንከሎ ኣቦ ወንበር ኡላው ባይቶ ሱዳን ጀነራል ዓብዱልፈታሕ አልቡርሃን ስዑድያ ከም ዝኣተወ ተገሊጹ በመሰረት ወጋዑ ዕድመ ልኡላን ወራስ ዓራት ንግስነት ስዑድ ዓረብ መሐመድ ቢን ሳልማን ጀነራል ዓብዱልፈታሕ አልቡርሃን ሎማ 15 ታሕሳስ 2025 ኣብ ኣህጉራዊ መዕረፎ ነፈርቲ ሪያድ ኣብ ዝበፅሐሉ እዋን ሞቕና ኣቀባብላ ስነ ስርዓት ተኻይዱሎ ከም ዝሰምዖ ዘለኹም ማለት እዩ ኣብዚ ሰዓት ስዑድ ዓረብ ኣብ ኤርትራ ንኣፍሪካ ሙሉእ ክጠቅም ዝኽእል ፕሮጀክት ከም ትጅምር እናተሓበረ እዩ ዝርከብ ዘሎ ምሰቶ ሓይዚ ድማ ፕሬዚዳንት ኢሳያስ አፈወርቂ ብዝሓለፈ ማለት እዩ ከም ዝፍለጥ ናብ ሱዳን ከም ዝገሸ ዝፍለጥ ኮይኑ ከም መጻሉን ስዑድ ዓረብ ከም ዝኸደ ዝፍለጥ ኮይኑ ማለት እዩ በዚ ሎም ዕለት ከዓ ሓደ ካብቶም መዘራረብቲ ገይረዎ ዘሎ ማለት እዩ ድሕሪ ናይ ስዑድ ዓረብ መልሲ ናይ ፕሬዚዳንት ኢሳያስ አፈወርቂ ጀነራል አልቡርሃን አልፈታሕ ከዓ በዚ ሎም ዕለት ስዑድ ዓረብ ኣትሎም ዝተፈላለዩ ስምምዕን ከምኡን ምሕዝነታውን ዝገልጽ ከም ዝኾነ እንዳተሓበረ እዩ ዝርከብ ዘሎ እሺ ፍትዋት ተኸታተልቲ ናይ ሎም ዝነበረ ሓበሬታታት እዚኦም ካልኦትን ነይሮም ኣብ ቀጻሊ ብሓድሽ ሓበሬታ ክሳዕ ንረኸብ ቅድሚ እዚ ቪድዮ ዝምውፃኹም ኩላኹም ላይክ ምግባር ከይትርስዑ ሰሰናዩ ፀፅበቆ ይስምዐና